ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ ሓሙስ 7 ግንቦት ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ሚካኤል ሓርጉ። ፈለማ ግን ብቐንዲ ነጥብታቱ እፍልም። ኣርስታቱ ክትከታተሉ ጸኒሕኩም፣ ዝርዝራቱ ይስዕብ። ሚኒስትሪ ሕርሻ ኣብ ወቕቲ ክራማት ክኽሰት ዝኽእል ተርእዮ ወራር ኣንበጣ ብኣጋ ንምምካትን ንምጥፋእን ዘድሊ ቅድመ ምድላዋት የካይድ ከም ዘሎ ሓቢሩ። ጋዜጠኛ ዳናይት ገብረ ህይወት ኣብቲ ዕማም ተዋፊሮም ንዝርከቡ ኣባላት ሚኒስትሪ ሕርሻ ኣዘራሪባ ዘዳለቶ ዜናዊ ጸብጻብ ይስዕብ። ሚኒስትሪ ሕርሻ ኣብ ወቕቲ ክራማት ክኽሰት ዝኽእል ተርእዮ ወራር ኣንበጣ ብኣጋ ንምምካትን ንምጥፋእን ዘድሊ ቅድመ ምድላዋት የካይድ ከም ዘሎ ሓቢሩ። ኣብ ምብራቕ ኣፍሪቃ ክሳብ ዝሓለፈ ወርሒ ሚያዝያ ንሳልሳይ ተኸታታሊ ወርሒ ሰፊሕ ዝርግሐ ዝነበሮ ዝናብ ስለ ዝወቕዐ፣ ነቲ ኣብ ዝሓለፈ ሽዱሽተ ኣዋርሕ ኣብቲ ዞባ ዝነበረ ተርእዮ ለበዳ ኣንበጣ ከጉድሎ እኳ እንተኸኣለ፣ ወራር ካልኣይ ወለዶ ናይቲ ኣንበጣ ኣብዚ ሒዝናዮ ዘለና ወርሓት ግንቦትን ሰነን ኣብ ሃገራት ኬንያ፣ ኢትዮጵያን ሶማልያን ክህሉ ከም ዝኽእል ጸብጻባት ይጠቕሱ። ብመሰረት እቶም ጸብጻባት፣ ሰሜናዊ ክፋል ኢትዮጵያ በቲ ኩነታት ብኸቢድ ክጽሎ ይኽእል እዩ ዝብል ግምት ስለ ዘሎ፣ ካብኡ ዝሳገሙ ዕስለታት ኣብ መፋርቕ ወርሒ ሰነ ናብ ኤርትራን ሱዳንን ክሰግሩ ከም ዝኽእሉ ሞያዊ ሓበሬታ ኣሎ። ነዚ ኣብ መጽናዕቲ ዝተመርኮሰ ትንቢት መሰረት ብምግባር፣ ሚኒስትሪ ሕርሻ ምስ ኣሃዱታት ሓይልታት ምክልኻል፣ ምምሕዳራትን ህዝብን ተወሃሂዱ፣ ኣብ ዝሓለፈ ሽዱሽተ ኣዋርሕ ኣድማዒ ስራሕ ንዝዓመመሉ መሳርሒታትን መሳለጥያታትን ንዳግማይ ስራሕ የዋድድ ከም ዘሎ ኣብቲ ሚኒስትሪ ላዕለዋይ ቴክኒሻን መንእሰይ ሙሴ ተስፋሚካኤል ንኤሪና ሓቢሩ። እተን ንገብረን ዘለና ናይ ማኑዋል፣ ብማኑዋል ዝሰርሕ ንስሞል ስኬል ማለት እዩ። ሞተራይዝድ ከምዘን ትሪእወን ዘለኹም ማለት እዩ። እሰን ከኣ ብዙሕ ኣብ ፊልድ ጸገማት ዝገብራሎም እኒአን። እሞ ከኣ ኣብ ስራሕ እየን ነይረን። ሕጂ ግን ኣብ ተዛማዲ ተኣሽሙ ስለ ዘሎ መጺአን ኣብ ተጸጊነን ሰርቪስ ገይረን፣ እንኮላይ ሰርቪስ እየን ዝገብራ ኣለዋ፣ ናብቲ ቦታአን ክኸዳ ንዝመጽእ ድሉው ክኾኑ ማለት እዩ። ብተወሳኺ ካልእ ብዘይካ እዚአን ኣብ መኪና ዝጸዓና ኣለዋና። እሰን ንባዕለን ኣቐድም ኣቢልና ንዐን ካብ ስራሕ ምስ መጻ ንዐን ተኣሽሙ ጌርና ኢና ኣለና ማለት እዩ። ሰርቪስ ጌረን ስፔር ዝቕየረለን ነይሩ፣ ካልኦት ኣብ ተዳልየን ኣብ ድሉው ስለ ኣለዋ ማለት እዩ። ሓላፊ ኣሃዱ ቁጽጽር ሳገምቲ ባልዓት ኣቶ ቴድሮስ ስዩም ብወገኑ፣ ኣብ ዝሓለፈ ወርሓት ኣብ ዞባታት ደቡብ ከምኡውን ሰሜናውን ደቡባውን ቀይሕ ባሕሪ ኣብ ኣስታት 63,000 ሄክታር ኣድማዒ ንጥፈታት ምምካት ወራር ዕስለታት ኣንበጣ ከም እተኻየደ ብምጥቃስ፣ እቲ ሕጂ ዝግበር ዘሎ ምድላዋት ነቲ ተመክሮቲ ኣብ ግምት ብምእታው ከም ዝኾነ ኣብሪሁ። ኣብዚ እዋን እዚ እንድሕር ደኣ ርኢና፣ ኩነታት ናይ ከባቢና እንድሕር ደኣ ርኢና ማለት እዩ፣ ኣብ ከባቢና ዝርከባ ሃገራት ከም በዓል ኢትዮጵያ፣ ኬንያ፣ ሶማልያ፣ የመን፣ ስዑድ ዓረቢን ኣብ ከቢድ ናይ ኣንበጣ ለበዳ እየን ዘለዋ ማለት እዩ። ኣብ ሰፊሕ ለበዳ ኣንበጣ ኣሎ ማለት እዩ። ስለዚ ንዝመጽእ ዘሎ ክራማት ኣዝዩ ከቢድ ዝኾነ ለበዳ እዩ ዝኽሰት ዘሎ ኣብተን ከባቢታት ማለት እዩ። ንሕና ኸኣ ኣብቲ ከባቢአን ስለ ንርከብ ንዝመጽእ ዘሎ ሰነ ናይ ኣንበጣ ወራራት ካብተን ከባቢታት ከም ዝመጸና ኣዝዩ ርዱእ ኮይኑ ኣሎ ማለት እዩ። ስለዚ ነዚ ወራር እዚ ንምምካት ከኣ እቲ ዘድሊ ምድላዋት ንገብር ኣለና። ናብ ካልእ ዜና ምስ ንሰግር፣ ከም ኣካል ናይቲ ኣብ ውሽጢ ሃገርን ወጻእን ዝነብሩ ዜጋታት ንወገናቶም ዝገብሮ ዘለዉ ሓገዝ፣ ኣብ ዞባ ማእከል ነበርቲ ንኡሳን ዞባታት ጋላ ነፍሒ፣ ገጀረትን ማእከል ከተማን ሓገዝ ኣበርኪቶም ኣለዉ። ወኪል ኤሪና ቢንያም ፍስሃጼን ዘዳለዎ ጸብጻብ ኣዲብ ዓብዱ። ኣብ ውሽጥን ወጻእን ዝነብሩ ዜጋታት ዘዋጽእዎ ልዕሊ 72,000 ናቕፋ ኣብ ንኡስ ዞባ ጋላ ነፍሒ ምምሕዳር ከባቢ ክትመውሊዕ ንዝነብሩ ጽጉማት ወገናት ተዓዲሉ። ብዘይካዚ፣ ነበርቲ ክትመውሊዕን ትካል መፍረ ደርሁን እንቃቑሖን ማይ ነፍሒ ዘዋጽእዎ 22 ኩንታል እኽሊ ንደገፍ ዘድልዮም ክከፋፈል እንከሎ፣ ኣብ ኖርወይን ብሪጣንያን ዝቕመጡ ግዱሳት ዜጋታት ዝሰደድዎ ልዕሊ 15,000 ናቕፋ ድማ ኣብ ተመሳሳሊ መዓላ ውዒሉ። እዚ ከምዚ ኢሉ እንከሎ፣ ሽዱሽተ ኣካረይቲ ን28 ተኻረይቲ ካብ 3 ክሳብ 5 ወርሒ ክራይ ከም ዝሓደጉሎም ምምሕዳር እቲ ንኡስ ዞባ ኣነጺሩ። ኣብ ንኡስ ዞባ ገጀረት ድማ ግዱሳት ዘዋጽእዎ ኣስታት 35,000 ናቕፋ፣ ኣባላት ማሕበር ጋብር ዝለገስዎ 10,000 ናቕፋ ጥረ ገንዘብን ካልእ ሃለኽትን ንጽጉማት ተመቓሪሑ። ኣብ ውሽጥን ወጻእን ዝነብሩ ሸውዓተ ኣካረይቲ ብወገኖም፣ ኣብቲ ምምሕዳር ንዝተኻረዩ 30 ተኻረይቲ ካብ 1 ወርሒ ክሳብ 3 ወርሒ ካብ ክራይ ነጻ ገይሮምዎም። ብተወሳኺ፣ ምምሕዳር ኣልጌን ዘዋጽእዎ ልዕሊ 3,000 ናቕፋ ንጽጉማት ወገናት ተዓዲሉ። ኣብ ንኡስ ዞባ ማእከል ከተማ ድማ 200 ሰብ ትካላትን መሸጣ ኣሕምልትን ፍረታትን ማርካቶ ዝለገስዎ ልዕሊ 241,000 ናቕፋ ንጽጉማት ወገናት ብዓይነት ተኸፋፊሉ። ኣብ ምምሕዳር ንኡስ ዞባ ኣኽርያ ስሞም ክጥቀስ ዘይደለዩ ዜጋታት ዘወፈይዎ ፓስታ፣ መሸላን 28,000 ናቕፋ ጥረ ገንዘብን፣ ክፍለ ሰራዊት 84 ዝለገስዎ 10 ኩንታል ፊኖ፣ ስታፍ ሚኒስትሪ ምክልኻል በለዛ ዘወፈዮ ኣስቤዛን እውን ብተመሳሳሊ መንገዲ ተመቓሪሑ። ብዘይካዚ፣ ህዝቢ ምምሕዳር ከባቢ ዓዲ ንፋስ ዘዋጽኦ ልዕሊ 50,000 ናቕፋ ብገንዘብን ብዓይነትን ንጽጉማት ወገናት ክከፋፈል እንከሎ፣ ሸውዓተ ኣካረይትን 23 ተኻረይቲ ካብ 1 ወርሒ ክሳብ 2 ወርሒ፣ ኣብ ንኡስ ዞባ ሰረጀቓ ምምሕዳር ከባቢ ሽማ ንጉስ ላዕላይ ድማ ንሽዱሽተ ተኻረይቲ ናይ 7 ወርሒ ክራይ ሓዲጎምሎም። ኣብ ምምሕዳር ንኡስ ዞባ ዕዳጋ ሓሙስ ከኣ፣ ውሽጥን ወጻእን ዝነብሩ ኣርባዕተ ኣካረይቲ ንሸሞንተ ተኻረይቲ ናይ 2 ወርሒ፣ ትካል መሕጸቢ መካይን ሙለር ንሓደ ተኻራዪ ናይ 6 ወርሒ፣ ኣብ ዓዲ እንግሊዝን ጀርመንን ዝነብሩ ክልተ ዜጋታት ድማ፣ ኣብ ቲራቮሎን ድባርዋን ኣብ ዝርከብ ኣባይቶም ንዝነብሩ ሰለስተ ተኻረይቲ ናይ 2 ወርሒ ካብ ክራይ ነጻ ገይሮሞም። እዚ ከምዚ ኢሉ እንከሎ፣ ትካል ኢንዱስትሪ ዓለባ ኤርትራ ኣስታት 700,000 ናቕፋ ዝዋግኡ 70,000 ናይ ኣፍን ኣፍንጫን መሸፈኒ ማለት ማስክ ን70 ትካላት ከም ዝዓደለ ኣካያዲ ስራሕ እቲ ትካል ኣቶ ዮሃንስ ወልደስላሴ ሓቢሩ። ብተመሳሳሊ ኣብ ከተማ ከረንን ዞባ ዒላ በርዒድን ህዝቢ ቁጠባዊ ጸገማት ንዘለዎም ወገናቱ ንምሕጋዝ ብዝወስዶ ዘሎ ተበግሶታት በብከባቢኡ ተወዲቡ ገንዘባውን ዓይነታውን ደገፍ ይገብር ኣሎ። በዚ መሰረት ህዝቢ ከተማ ከረን 222 ኩንታል እኽልን 45 ኩንታል ሽኮርን፣ መንእሰያት ኣባላት ማሕበር ምትሕግጋዝ መተዓብይቲ መስከረም ድማ 5 ኩንታልን ፈረቓን እኽልን 1 ኩንታል ሽኮርን ንጽጉማት ወገናት ኣከፋፊሎም። እዚ ከምዚ ኢሉ እንከሎ፣ ተቐማጢ ከተማ ከረን ኣቶ ሲሳይ ኣብርሃ ንሸሞንተ ተኻረይቲ ናይ 1 ወርሒ፣ ኣብ ኣሜሪካ ትነብር ወይዘሮ ብርኽቲ ገብርኤል ንክልተ ተኻረይቲ ናይ 6 ወርሒ፣ ነባሪ ኣሜሪካ ኣቶ ግርማይ ግደ ድማ ኣብ ገዝኡ ንዝተኻረዩ ናይ 6 ወርሒ ክራይ ገዛ ከም ዝሓደጉሎም ምምሕዳር ከተማ ከረን ሓቢሩ። ነበርቲ ንኡስ ዞባ ዒላ በርዒድ ድማ 223 ኩንታል እኽሊ ከምኡ እውን ኣስታት 52,980 ናቕፋ ኣበርኪቶም። ብኻልእ ወገን ኣሃዱታት ህዝባዊ ሰራዊት እዚ ማእከል 458 ኩንታል ፊኖ፣ ሓርጭ፣ መሸላ፣ ሽኮርን ዓደስን ከምኡ እውን ልዕሊ 1,400 ሊትሮ ዘይትን ካልእ ሃለኽትን ለጊሶም። እዚ ከምዚ ኢሉ እንከሎ፣ ጨንፈር ሃማደኤ ዞባ ደቡባዊ ቀይሕ ባሕሪ ን20 ጽጉማት ደቂ ኣንስትዮ ገንዘባዊ ሓገዝ፣ ጨንፈር ማሕበር ኣእምራውን ምዕባላውን ስንክልና ኣብቲ ዞባ ድማ ን25 ስድራ ቤታት ዓይነታዊ ደገፍ ገይሮም። ብሓፈሻ ኣብ ዞባ ደቡባዊ ቀይሕ ባሕሪ ልዕሊ ፍርቂ ሚልዮን ናቕፋ ብህዝብን ኣካላት መንግስትን ንመሰሰን ማዕከን መኸተ ኮቪድ-19 ክውፈ እንከሎ፣ ኣስታት 1,000 ስድራ ቤታት ድማ ዓይነታዊ ደገፍ ተገይሩለን። ማዕከን መኸተ ኮቪድ-19 ንምስሳን ኣብ ውሽጥን ወጻእን ዝነብሩ ዜጋታት በብከባቢኦም ሃገራዊ ውዳበታቶም፣ ትካላቶም፣ ምምሕዳራቶም ካልእ መልክዓትን ዝገብርዎ ወፈያታት ይቕጽል ከም ዘሎ ዕለታዊ ጸብጻብ ሚኒስትሪ ጥዕና ኣፍሊጡ። ንዝተዋሃደ ዜናዊ ጸብጻብ ገረመስቀል ገረዝጌር። በዚ መሰረት፣ ማሕበር ወሃብቲ ኣገልግሎት ቱሪዝም ዞባ ማእከል 736,200 ናቕፋ፣ ኤርትራውያን ሰራሕተኛታት ትካላት ውድብ ሕቡራት ሃገራት ኣብ ኤርትራ 367,000 ናቕፋ፣ ሰራሕተኛታት ኮሚሽን ባህልን ስፖርትን ካብ ወርሓዊ ደመዞም 300,000 ናቕፋ፣ ኤርትራውያን ሰራሕተኛታት ኤምባሲ ኣሜሪካ 124,000 ናቕፋ፣ ወናኒ ትካል ሕክምና ስኒ ዴንታል ክሊኒክ 40,000 ናቕፋ፣ ሰራሕተኛታት ባንክ ልምዓትን ወፍርን 35,072 ናቕፋ፣ ወናኒት ትካል ሓፈሻዊ ንግዲ ፋና 20,000 ናቕፋ፣ ሰናይ ናይ ህንጻ መሳርሒ 20,000 ናቕፋ፣ ሃገራዊ ቤት ምኽሪ ንግዲ ኤርትራ ድማ 20,000 ናቕፋ ኣበርኪቶም ኣለዉ። ብተመሳሳሊ ኣብ ንኡስ ዞባ ሃበሮ ነበርቲ ምምሕዳር ከባቢ ፍልፍለ 10,000 ናቕፋ፣ ምምሕዳር ከባቢ ገለት 4,000 ናቕፋ፣ ምምሕዳር ከባቢ ቀርዑበል 4,000 ናቕፋ፣ ምምሕዳር ከባቢ ዓሬታይ 6,000 ናቕፋ፣ ምምሕዳር ከባቢ ሃበሮ ጻዕዳ 6,000 ናቕፋ፣ ምምሕዳር ከባቢ ሃበሮ ጸሊም 6,000 ናቕፋ፣ ምምሕዳር ከባቢ ኣፍዓዩን 7,000 ናቕፋ፣ ምምሕዳር ከባቢ መዝረት ድማ 2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ ብሕታዊ ትካል ኒው ሰንቸሪ 10,000 ናቕፋ፣ ፋብሪካ ጫማ እስቲፋኖስ ዑቕባዝጊ 10,000 ናቕፋ፣ ኮሚቴ ጽርግያ ዓረዛ ዓድ ተስፋ ልዑል 5,000 ናቕፋ፣ ኣብ ደቀምሓረ ዝርከብ ትካል ምሕጻብ መኻይን ምብራቕ ኢሳቕ 2,500 ናቕፋ፣ ትካል ስርሓት ጎልፎ ብርሃነ ተወልደ 2,000 ናቕፋ፣ ትካል መቀያየሪ ኣቑሑ መኻይን መሓሪ እያሱ 5,000 ናቕፋ፣ ወናኒት መዕረፊ ኣጋይሽ ኣፍሪቃ 5,000 ናቕፋ፣ ወናኒ ግሪን ፓርክ ፓስቸርያ 5,000 ናቕፋ፣ ብሕታዊ ትካል ገነት 5,000 ናቕፋ፣ ብርክት ዝበሉ ውልቀ ዜጋታት ድማ ብጠቕላላ ኣስታት 110,000 ናቕፋን 100 ዶላርን ወፍዮም። ብዘይካዚ ነባሪት ሆላንድ ዝኾነት ወይዘሮ ደሃብ ብሃይማኖት ምስ ስድራ ቤታ ኣብ ድባርባ ኣብ ዝርከብ ገዝኦም ንዝነብሩ ሰለስተ ተኻረይቲ ነናይ 5 ወርሒ፣ ንኽልተ ተኻረይቲ ናይ 3 ወርሒ፣ ኣብ ከተማ ኣምስተርዳም ዝነብር ግዱስ ዜጋ ድማ ኣብ ቁሸት ኣብ ዝርከብ ገዝኡ ንዝነብሩ ክልተ ተኻረይቲ ናይ 2 ወርሒ፣ ነበርቲ ሆላንድ ዝኾኑ ሰብ ሓዳር ኣብ ድባርዋን ኣስመራን ኣብ ዝርከብ ገዝኦም ንዝነብሩ ልዕሊ ሸሞንተ ተኻረይቲ ናይ ወርሒ ሚያዝያን ጉንበትን፣ ኣብ ከተማ ሮተርዳም ዝነብሩ ሰብ ሓዳር ድማ ኣብ ከተማ ኣስመራ ሓዝሓዝ ኣብ ዝርከብ ገዝኦም ንዝነብሩ ተኻረይቲ ናይ 2 ወርሒ ክራይ ከም ዝገደፍሎም ኣፍሊጦም። ኣብ ጀርመን ዝነብሩ ዜጋታት ብዝወሰድዎ ተመሳሳሊ ውሳነ እውን፣ ኣቶ ዮሃንስ ደባስ ምስ በዓልቲ ቤቱ ኣብ ኣስመራ ቀሓውታ ኣብ ዝርከብ ገዝኦም ንዝነብራ ሰለስተ ስድራ ቤታት፣ ኣቶ ዮሃንስ ደባስ ብተወሳኺ ኣብ ገጀረት ኣብ ዝርከብ ገዛ ወለዱ ተኻርያ ንእትቕመጥ ስድራ ቤት፣ ኣብ ሃገረ ሽወደን ከተማ ኦፕሳላ እትነብር ወይዘሮ ይፍጠረላ ደባስ ድማ ኣብ ኣስመራ ብእንዳ ቦንዳ ኣብ ዝፍለጥ ከባቢ ሰምበል ኣብ ዝርከብ ገዛኣ ንዝነብራ ክልተ ስድራ ቤታት፣ ወይዘሮ ኣድሓነት ከሰተ ድማ ኣብ ዓዲ ሰጉዶ ኣብ ዝርከብ ቤታ ንዝቕመጣ ሰለስተ ስድራ ቤታት ካብ ወርሒ ጉንበት ክሳብ ወርሒ ሓምለ 2020 ናይ 3 ወርሒ ክራይ ገዛ ሓዲጎምለን ኣለዉ። ብተመሳሳሊ ኣብ ጀርመን ዝነብሩ ኣቶ ተስፋስላሰ መዓሾ ምስ በዓልቲ ቤቱ ኣብ ኣስመራ ማይ ተመናይ ከምኡውን ኣብ ዓዲ ዃላ ኣብ ዝርከብ ኣባይቶም ተኻርዮም ንዝነብሩ ሽዱሽተ ስድራ ቤታት ን2 ወርሒ ካብ ክራይ ገዛ ናጻ ገይሮሞም ኣለዉ። ክቡራት ተዓዘብቲ፣ ቀጺሉ ዝቐርብ ዜና ወጻኢ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ከመይ ጸኒሕኩም? ዜና ወጻኢ። ብዓለም ደረጃ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ሰባት ናብ ልዕሊ 3.8 ሚልዮን፣ ቁጽሪ ዝሞቱ ድማ ናብ ልዕሊ 265,000 ክብ ከም ዝበለ ተሓቢሩ። ኣብተን ቁጽሪ ሓድሽ መልከፍቲ ኮሮና ቫይረስን ብሰንኩ ዝስዕብ ሞትን ብተዛማዲ እናንቆልቆለ ይመጽእ ከም ዘሎ ክገልጻ ዝጸንሓ ኢጣልያን ፈረንሳን፣ ኣብ ዝሓለፈ 24 ሰዓታት ምስ ምፍዃስ ጸኒሑ ዝጸንሐ እገዳታት፣ እቲ ኣሃዝ መሊሱ ብምዕራጉ ኣሰንባዲ ኮይኑ ከም ዘሎ ተሓቢሩ። ኣብ ኢጣልያ ንዝሓለፈ ተኸታተልቲ መዓልታት ትሕቲ 300 ክምዝገብ ዝጸንሐ መጠን ሞት፣ ብ6 ግንቦት ናብ ልዕሊ 360 ክብ ብምባሉ ዝሓበሩ ጥዕናዊ ጸብጻባት፣ ልዕሊ 1,400 ሓድሽ መልከፍቲ ከም ተመዝገበ ኣነጺሮም። እንተኾነ ግን፣ ሰብ መዚ ጥዕና ኢጣልያ፣ ቁጽሪ ኣብ ትካላት ጥዕና ተዓቒቦም ጥቡቕ ምክትታል ዝካየደሎም ዘሎ ብልዑል መጠን ከም ዝጎደሉ እዮም ዝሕብሩ ዘለዉ። ኣብ ፈረንሳ ኣብ ዝሓለፈ 24 ሰዓታት ልዕሊ 4,000 ሓድሽ መልከፍቲ ከም ተመዝገበ፣ እዚ ድማ ምስ ዝሓለፈ መዓልታት ክነጻጸር እንከሎ ብልዑል መጠን ከም ዝዛየደ ክፍለጥ ተኻኢሉ ኣሎ። እንተኾነ ግን፣ ኣብ ቁጽሪ ሞት ምንካይ ይረአ ከም ዘሎ ተሓቢሩ። ብሪጣንያ ኣብ ዝሓለፈ 24 ሰዓታት ኣብ ኣህጉር ኤውሮጳ እታ ዝበዝሐ መጠን ሞት ዝተመዝገበላ ምዃና ዝሕብሩ ጸብጻባት፣ ብጠቕላላ 650 ሞትን ልዕሊ 6,000 ሓድሽ መልከፍትን ከም ተመዝገበላ ኣፍሊጦም። በቲ ኩነታት ዝሰግአ መንግስቲ ስጳኛ ድማ ነቲ ጽባሕ ሶኒ ዘብቅዕ እገዳታት ብክልተ ሳምንታት ኣናዊሕዎ ኣሎ። ቀዳማይ ሚኒስተር ፔድሮ ሳንቸዝ ኣብ ዝሃቦ መግለጺ፣ እቲ ለበዳ ብተዛማዲ ኣብ ትሕቲ ቁጽጽር ውዒሉ ክበሃል ዝከኣል እኳ እንተኾነ፣ ዳግማይ ከይክሰት ንምክልኻል ግን ጸኒዑ ዘሎ ናይ ምንቅስቓስ እገዳታት፣ ፖሊሲታት ማሕበራዊ ምርሕሓቕ ኣብ ቦትኡ ክጸንሕ ግድነታዊ ምዃኑ ገሊጹ ኣሎ። ብኻልእ ወገን ኣብ ሩስያ ንኣርባዕተ ተኸታተልቲ መዓልታት ልዕሊ 10,000 ሓድሽ ኮሮና ቫይረስ ከም ተመዝገበ ዝሕብሩ ጸብጻባት፣ ጠቕላላ ቁጽሪ ዝተለኽፉ ኣብታ ሃገር 166,000 ከም ዝበጽሐ ኣፍሊጦም። ፕረዚደንት ፑቲን ኣብ ዝሃቦ መግለጺ፣ እቲ ለበዳ ሙሉእ ብሙሉእ ኣብ ትሕቲ ቁጽጽር ከይወዓለ፣ መንግስቱ ነቲ ኣጽኒዕዎ ዘሎ እገዳታት ንምልዓል ከም ዘይህወኽ ሓቢሩ። ኣብ ኣሜሪካ እውን ፕረዚደንት ትራምፕ ለበዳ ኮሮና ቫይረስ ንምግታእ ንዝካየድ ጻዕሪ ንኽመርሕ ንዘቖሞ ሓይሊ ዕማም ንዘይተወሰነ እዋን ኣብ ስራሕ ክጸንሕ ምዃኑ ብ6 ግንቦት ኣፍሊጡ። ነቲ ሓይሊ ዕማም ሓደስቲ ኣባላት ክጽንበርዎ ምዃኖም ዝጠቐሰ ፕረዚደንት ትራምፕ፣ ጠመትኡ ግን ካብ ምግታእ ለበዳ ኮሮና ቫይረስ ናብ ምንዳይ ሕክምናዊ ፈወሳ ከም ዝኸውን ኣነጺሩ ኣሎ። ብዘይካዚ ፕረዚደንት ትራምፕ ብሰንኪ ለበዳ ኮሮና ቫይረስ ደስኪሉ ዘሎ ቁጠባ ንምብርባር፣ ምምሕዳሩ ነቲ ተነቢሩ ዘሎ እገዳታት ንምፍዃስ ዝወሰዶ ስጉምታት ተወሳኺ ለበዳን ሞትን ከስዕብ ምዃኑ ኣፍሊጡ ኣሎ። ብፕረዚደንት ዒራቕ ባርሃም ሳሊሕ ዝተመዘዘ ቀዳማይ ሚኒስተር ሙስጠፋ ኣል ካዝሚ ንዝረቑሖም ኣባላት ካቢነ ሚኒስተራት ባይቶ ዒራቕ ብ6 ግንቦት ኣብ ዝወዓሎ መጋባእያ ብልዑል ድምጺ ብምጽዳቑ፣ እቲ ሓድሽ ቀዳማይ ሚኒስተር መንግስቲ ብምቋም ንዝነበረ መሰናኽል ከም ዝሰገሮ ይቃላሕ ኣሎ። በዚ ድማ ዒራቕ ድሕሪ ልዕሊ ሽዱሽተ ኣዋርሕ ንፈለማ እዋን ብቀዳማይ ሚኒስተር ሙስጠፋ ዝምራሕ መንግስቲ ክህልዋ እዩ። ኣቐዲሞም ብፕረዚደንት ባርሃም ሳሊሒ ከም ቀዳሞት ሚኒስተራት ኮይኖም ዝተመዘዙ መሓመድ ዓላውን ዓድናን ኣል ዙርፍን ብዘጋጠሞም ተቓውሞ ህዝብን ፖለቲካውያን ሰልፍታትን መንግስቲ ኣብ ምቋም ከም ዘይሰመረሎም ይፍለጥ። ብሰንኩ ድማ ክልቲኦም ብፍቓዶም ካብ ስልጣኖም ከም ዝተኣለዩ ይዝከር። ህዝቢ ዒራቕ ካብ ብልሽውናን ወገናውነትን ነጻ ዝኾነ መንግስቲ ክምስርት ዝጽውዕ ሰፊሕ ሰላማዊ ሰልፍታት ከካየድ ምጽንሑ ኣይርሳዕን። ካብታ ሃገር ከይወጻና፣ ዒራቕ ወታደራዊ ዓቕማ ንምምዕባል ዘኽእል ዘመናዊ ኣጽዋር ካብ ኣሜሪካ ምስ ዘይትረክብ ጸረ ሚሳይል ሩስያ ክትሽምት ከም ትኽእል ኣሚታ። ወታደራዊ ትሕተ ቅርጺ ብሓፈሻ፣ ሓይሊ ኣየር ድማ ብፍላይ ንምምዕባል ወጢና ከም ዘላ ዝሓበረት ዒራቕ፣ S-300 ወይ እውን S-400 ዝተሰምየ ዘመናዊ ጸረ ሚሳይል ሩስያ ንምውናን ከም እትሰርሕ ኣረዲኣ። ኣሜሪካ ብዛዕባ እዚ ሓድሽ መደባት ዒራቕ መግለጺ እኳ እንተዘየውጸት፣ ምስ ሩስያ ዝኾነ ወታደራዊ ስምምዕ ከይትገብር ከተጠንቅቕ ምጽንሓ ይዝከር። ሩስያ መንግስቲ ዒራቕ ነቲ ኣጽዋር ንምውናን ብወግዒ ምስ ዝሓትት ክትሸጠሉ ድልውቲ ከም ዘላ ኣብ ዝሓለፈ ወርሒ ሚያዝያ ሓቢራ እያ። ምምሕዳር ፕረዚደንት ዶናልድ ትራምፕ ካብ ዝሓለፈ ዓመት ነቲ ጸረ ሚሳይል ካብ ሩስያ ክትውንኖ ጀሚራ ኣብ ልዕሊ ዘላ ቱርኪ እገዳ ከጽንዕ ከም ዝኽእል ከጠንቅቕ ጸኒሑ እዩ። ልዕሊ 400 ኪሎ ሜተር ንዝረሓቐ ዒላማ ከበርዕን ከም ዝኽእል ዝግለጽ ጸረ ሚሳይል S-400 ኣህጉራዊ ጸጥታዊ ስግኣት ከም ዝፈጥር እያ ኣሜሪካ እትሕብር። ኣሜሪካን ብሪጣንያን ቀዳማይ ገጽ ንግዳዊ ርክብ ከካይዳ ከም ዝጀመራ ይቃላሕ ኣሎ። እዚ ካብ 6 ክሳብ 15 ግንቦት ዝቕጽል ፈላሚ ርክብ ኣብ መንጎአን ክኽተም ንዝኽእል ንግዳዊ ስምምዕ ባይታ ከጣጥሕ ከም ዝኽእል ተኣሚቱ ኣሎ። ብሪጣንያ ኣብ መጀመርያ 2020 ካብ ኤውሮጳዊ ሕብረት ድሕሪ ምውጻኣ ንግዳዊ ዝርርብ ከተካይድ እዚ ናይ ፈለማ ምዃኑ ጸብጻባት የረድኡ። እታ ሃገር ምስ ኤውሮጳዊ ሕብረት ዛጊድ ንግዳዊ ስምምዕ ብዘይምኽታማ ቁጠባዊ ብድሆታት ከጋጥማ ከም ዝኽእል ዝእምቱ ክኢላታት፣ ምስ ካልኦት ሃገራት ንግዳዊ ስምምዕ ክትገብር እዋኑ ምዃኑ የረድኡ። እዚ ኣሜሪካን ብሪጣንያን ጀሚረንኦ ዘለዋ ንግዳዊ ዝርርብ ኣብ ነፍሲ ወከፍ ሽዱሽተ ሳምንታት ክቕጽል ምዃኑ ሰብ መዚ ክልቲኤን ሃገራት ሓቢሮም ኣለዉ። ምውጻእ ብሪጣንያ ካብ ኤውሮጳዊ ሕብረት ዝደገፈ ፕረዚደንት ዶናልድ ትራምፕ፣ ሃገሩ ምስ ብሪጣንያ ንግዳዊ ስምምዓት ክትገብር ቅርብቲ ከም ዝኾነት እዩ ክገልጽ ጸኒሑ። ንመስርሕ ምውጻኣ ካብ ኤውሮጳዊ ሕብረት ብዝምልከት ካብ 2016 ጽዑቕ ዲፕሎማስያዊ ዘተ ከተካይድ ዝጸንሐት ብሪጣንያ፣ ኣብ ወርሒ ጥሪ 2020 ጠቕሊላ ከም ዝወጸት ይዝከር። ኣብ ደቡባዊ ህንዲ ተደኪኑ ኣብ ዝርከብ ትካል ብ7 ግንቦት ብዝተኸስተ ሓደጋ ላሕኲ ኬሚካል ብውሕዱ ትሽዓተ ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ዘጋጠመ ላሕኲ ሓደገኛ ኬሚካል ልዕሊ 300 ካልኦት ብዝወረዶም ጥዕናዊ ጸገማት ኣብ ትካላት ጥዕና ተዓቒቦም ከም ዘለዉ ተሓቢሩ። ብመሰረት ሰብ መዚ ሲቪላዊ ድሕነት ህንዲ፣ እቲ ላሕኲ ከውርዶ ካብ ዝኽእል ተወሳኺ ጥዕናዊ ሃስያ ብምስጋእ ኣስታት 1500 ዝኾኑ ነበርቲ ናይተን ኣብቲ ከባቢ፣ ይቕሬታ፣ ኣስታት 1500 ዝኾኑ ነበርቲ ናይተን ኣብቲ ከባቢ ትካል ዝርከባ ዓድታት ናብ ውሑስ ከባቢ ከም ዝጉዕዙ ተገይሩ ኣሎ። እዚ ኣብ ምምስራሕ ባትሪ ዝነጥፍ ትካል ዋንነት ደቡብ ኮርያዊ ኩባንያ መፍረ ኤሌክትሮኒካዊ ኣቑሑ LG ምዃኑ ተገሊጹ። ቀዳማይ ሚኒስተር ህንዲ ናሬንድራ ሞዲ ምስ ሰብ መዚ ሲቪላዊ ድሕነት ድሕሪ ምርኻብ ነቲ ኩነታትን ምዕባለታቱን ይከታተሎ ምህላው እዩ ኣፍሊጡ ዘሎ። ኣብ 1984 ኣብ ህንዲ ዋንነቱ ኣሜሪካዊ ኩባንያ ካብ ዝኾነ ትካል ብዝለሓኾ ኬሚካል ኣሽሓት ሰባት ከም ዝሞቱ ዝጠቐሱ ጸብጻባት፣ እዚ ሓድሽ ላሕኩ እውን ተመሳሳሊ ሓደጋ ከየውርድ ዘስግእ ኮይኑ ምጽንሑ የነጽሩ። ኤውሮጳዊ ሕብረት ብሰንኪ ሕማም ኮሮና ቫይረስ ኣብ ታሪኹ ርእይዎ ዘይፈልጥ ቁጠባዊ ቅልውላው ከጋጥሞ ከም ዝኽእል ክኢላታት ዓውዲ ባጉ ይእምቱ ኣለዉ። እቲ ሕብረት ድሮ ኣብ ቁጠባኡ 8.5 ሚእታዊት ሕጽረት ኣጋጢሞ ከም ዘሎ ዝሕብሩ ጸብጻባት፣ ሕማም ኮሮና ቫይረስ ኣብ ቀረባ ግዜ ዘይግታእ እቲ ሕጽረት መሊሱ ክገድድ ከም ዝኽእል ኣፍሊጦም። ቁጠባ ኤውሮጳዊ ሕብረት ዝሓለፈ ዓመት ናይ 0.6 ሚእታዊት ሕጽረት ከም ዘጋጠሞ ይዝከር። ኢጣልያ፣ ግሪክ፣ ስጳኛ፣ ፖርቱጋልን በዚ ተኸሲቱ ዘሎ ቁጠባዊ ጸገም ሕልፊ ካልኦት ኣባላት ሃገራት ክስያ ከም ዝኽእል እዩ ዝእመት ዘሎ። ኣባል ሃገራት ኤውሮጳዊ ሕብረት ኣብ 2008 ብደረጃ ዓለም ብዝተኸስተ ቁጠባዊ ቅልውላው ብኸቢድ ከም ተሃስያ ኣይርሳዕን። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ ዘመስግን። ምስ ተረፉ መደባት ኤር ቲቪ ሓድገኩም ብወገነይ። ሰላም።